እንታይ እስከ ክብለኩም ኢለ፣ መሓዛይሲ ቅድሚ 5 ሰዓትስ ንዓይ ከከምተን ካልኦት ላይክ ንምንታይ ዘይትገብሩለይ? ካብ 400 ዘይሓልፍ፣ ናይ ካልኦት ግን ኣሽሓት ትኸውን ገለ ኢላትኩም ነይራስ። ከምኡ ኢላ ናይ ልመና ቪድዮ ምስ ዘርግሐትሲ ብ5 ሰዓትስ 2000ን ገለን ላይክ ረኺባ። ሰኣን ከማይ ኢልካ ምዝራብ ደኣ እሞ ምልማን ደኣ ንልምነኩም፣ ብልመና ሰምዑ ትኾንኩም ደኣ። ንዓይ ካብ 2000 ትገብሩለይ ብ2 ሰዓት፣ 2000ን ገለን ትገብሩለይ። ኣብ ናታ ክሰደልኩም እንዴ ትርእይዎ ንመረጋገፂ ማለት እዩ። ወሲኹ ወረ ይኸውን እዩ ሕጂ ደኣ፣ ክሳብ እዛ ንዛረብ ከማን ወሲኹ ክኸውን። ደሓን ኣብ ናታ ኣቲኹም ረኣይዎ፣ ላይክ ተዘይጌርኩም ላይክ ትገብሩ፣ ተዘይኮይኑ ግን ክትፈላልዩና ጽቡቕ ኣይኮነን፣ ዋላ ንዓይ ላይክ ግበሩለይ ብቻ። ሰላም ሽኮሪናታት፣ ከመይ ኣምሲኹም? ኣነ እኮ ብጣዕሚ ተሓጒሰ ኣምስየ፣ ጽቡቕ ኣምስየ፣ ላይክ እናበዝሐ እናተሓጎስኩ። ብጣዕሚ የቐንየለይ ክብል ኢለ እየ መፅየ። ብጣዕሚ ተሓጒሰ። ግን ሓቂ ዘረባ ቁሩብ ናታ ይበዝሕ ኣሎ ክሳብ ሕጂ። ግን ደሓን እዩ። ተመሳሲሉ እዩ ካብ ናታ። ብፍሉይ ምስጋና ዘድልዮም ሰባት ከዓ ኣለዉ። እታ ሓንቲ ቪድዮ ጥራይ ግበሩለይ እዮም። ንኹሉ ቪድዮታተይ ዝገብሩሉ መሊሶም ንዕኦም ከዓ ኤክስትራ የቐንየለይ ክብሎም ይደሊ። ያ ኣብ ቀጻሊ ብሓደ ኣለና። ተረጂ ዳይ ትገድፉን እንትኸውን 500 ገለስ 400 ሳብ ቃያ እያ መስለኒ ድሕሪ ሕጂ። ብዝኾነ ያ የቐንየለይ ክብለኩም ኢለ እየ። ብሩኽ ምሸት፣ ብሩኽ ለይቲ፣ ጥዕና ዘለዎ ቅነ።